ሕራይ፣ ኣብ ዝሓለፈ ትምህርትና ብዛዕባ ከመይ ጌርና ሓደ ፋይል ኮፒ ንገብሮ ርኢና ነርና። ንሕጂ ድማ ከመይ ጌርና ሓደ ፋይል ሙቭ ንገብሮ ዝብል ክንመሃር ኢና ማለት እዩ። ኣብ መንጎ ክልቲኤን ዘሎ ፍልልይ ድማ ክንሪኦ ኢና ማለት እዩ። ሕጂ ሙቭ ክንብል ከለና ካብ ሓደ ቦታ ናብ ካልእ ቦታ ክንልውጠሉ ከለና ማለት እዩ ንሓደ ፋይል። ብኣብነት ክንሪኦ እንድሕር ደኣ ኮይና፣ ንኣብነት ኣነ እዘን ክልተ ፋይላት እዚኣተን ካብዚ ዶክመንትስ ላይብረሪ ኣቐሚጠየን ዘለኹ ኣብ ዴስክቶፕ ከቐምጠን እንድሕር ደኣ ደልየ፣ ነዚአን ክልቲኤን የጸልመን እሞ መጀመርታ ብድሕሪኡ ኣብዚኣ ሆም ትብል ኣትየ፣ ኣብዚኣ ካት ትብል ኣላትኒ። ትሪእዋ ኣለኹም እዛ ካት፣ ካት move the selected items to the clipboard ብለና ኣሎ ማለት እዩ። ሕጂ እዚኣ ካት ምስ ገበርክወን ክልቲኤን እንታይ ኮይነን ኣለዋ? ሃሲሰን ኣለዋ። ንሪኤን ኣለና ምሽ? ሃሲሰን ኣለዋ። ብድሕሪኡ ኣብ ዴስክቶፕ ከይደ ኣብዚ ፔስት እንድሕር ደኣ ኢለየን ትሪእወን ኣለኹም፣ ኣብዚ መፂአን ኣለዋ ማለት እዩ። ሕጂ ኣብ ዶክመንትስ እንድሕር ከይደ ኣለዋ የለዋን እተን ፋይል ማለት እዩ። ሕጂ ካብ ዶክመንትስ ካት ገይረ ሙቭ ገይረን ኣለኹ ማለት እዩ። ሕጂ እቲ ሎኬሽን ቀይረለን ኣለኹ ማለት እዩ። ኣብ ኮፒ ክንመሃር ከለና እንታይ ኢና ጌርና ነርና? ቅዳሕ ኢና ወሲድና ነርና። ካብዚ ቅዳሕ ወሲድና ኣብ ዴስክቶፕ ምስ ገበርናየን እቲ ትሕዝቶ ኣብ ዶክመንትስ ነይሩ፣ ኣብ ዴስክቶፕ ከዓ ነይሩ ማለት እዩ። ሕጂ ግን ካብቲ ዶክመንትስ ፎልደርና የለዋን እዘን ክልተ እዚአን፣ ካት ጌርና ኣብ ዴስክቶፕ እንድሕር ኬድና ጥራይ ኢና ንረኽበን ማለት እዩ። ትሪእወን ኣለኹም እተን ክልተ ፋይል ኣብዚ ኣለዋ ማለት እዩ። ሕጂ እታ ሙቭ ዝበልናያ ንምንታይ ትጠቕመና? ሓደ ሓደ ግዜ እቲ ፋይላትና ጠቕላላ ሎኬሽን ክንልውጠሉ ምስ እንደሊ ማለት እዩ። ንኣብነት ብዙሕ ግዜ ኣብ ኮምፒውተርካ ዳታ ይበዝሓካ ወይ ድማ ፋይላትካ ይበዝሕ እሞኒ ሙቭ ጌርካ ኣብ ፍላሽ ተቐምጦ ወይ ድማ ኣብ ኤክስተርናል ሃርድ ዲስክ ተቐምጦ ማለት እዩ። ሽዑ እቲ ኮምፒውተርካ ሒዝዎ ዝነበረ ስፔስ ነፃ ይኸውን ማለት እዩ። ሕጂ ኣብ ከምዚ ይሕግዘካ እዩ። ካልእ ድማ ኦርጋናይዝ ክትገብሮ እንድሕር ደሊኻ ከዓ ማለት እዩ። ሕጂ ኩሉ ፋይላትካ ንኣብነት እዚ ኣብ ዴስክቶፕ ዘሎ ፋይላት ናተይ ኣነ ካት ገይረ ኣብ ዶክመንትስ እንድሕር ደኣ ከቐምጦ ደልየ፣ ትሪእዎ ኣለኹም ከምዚኣ እናገበርኩ የጸልመን ኩለን እተን ዝደለኹወን ፋይላት፣ ከግዕዘን ዝደለኹ ፋይል ከምዚኣ ገይረ የጸልመን። ብድሕሪኡ እዚኣ ከይደ ካት ትብላ፣ እዚአን ሃሳስ ምዃነን ከተርእየኒ እያ። ብድሕሪኡ ዶክመንት ስለ ዝኾና እዚአን ኣብ ዶክመንትስ ከቐምጠን እየ። ኣብዚኣ ከይደ ከዓኒ ፔስት ገብረን ማለት እዩ። ሕጂ ኦልሬዲ ኣባውት ወርድ ፓርት ትብል ዝሰርሓናያ ሓንቲ ፋይል ነይራ እንድያ። እዚኣ ካብኡ ከለና ንእግረ መንገድና ክንመሃራ። ትሪእዋ ኣለኹም ኣብ ዝሓለፈ ቪድዮና እንታይ ጌርና ነርና? ኣብ ዴስክቶፕ ሓንቲ ኣባውት ወርድ ፓርት ትብል ፋይል ሰሪሕና ነርና። ቀፂልና ድማ ኣብ ዶክመንትስ ድማ ኣባውት ወርድ ፓርት ትብል ግን መወሰኽታ ዘለዋ ሴቭ ኣዝ ኢልና ዘቐመጥናያ ፋይል ነይራ ማለት እዩ። ሕጂ ክልቲኤን ዘ ሴም ፋይል ኔም ስለ ዘለወን፣ ክልቲኤን ኣባውት ወርድ ፓርት ድብላ ስለ ዘለዋ፣ ካብታ ዴስክቶፕ ናብ ዶክመንትስ ምስ ኣምፃእኽዋ እንታይ ትብለኒ ኣላ? The destination already has a file named about WordPad። ሕጂ እንታይ ክትገብር ኢኻ ትደሊ? ሪፕሌስ ክትገብሮ ዲኻ ትደሊ ዘለኻ ወይስ ስኪፕ ክትገብራ ክትነጥራ እዛ ፋይል ወይ ድማ ንክልቲኤን እተን ፋይላት ኮምፔር ክትገብረን ይብለና ኣሎ ማለት እዩ። ሪፕሌስ እንድሕር ደኣ ኢለያ፣ እታ ካብ ዴስክቶፕ ኣምፅኤ ናብዚ ዶክመንትስ ዘምፅኣ ዘለኹ ፋይል ዝነበራ ትሕዝቶ ነታ ኣብዚ ዝነበረት ፋይል ብምሉእ ሪፕሌስ ክትገብሮ እያ ማለት እዩ። ስለዚ እታ ኣብዚ ዝነበረት ፋይል ኣይክረኽባን እየ ማለት እዩ። ተረዲኣትኩም? ስኪፕ እንድሕር ኢለያ ግን ነጢርያ ክሓልፍ እየ ማለት እዩ። ነዛ ፋይል እዚኣስ ኮፒ ኣይትገብራን እያ፣ ክትነጥራ እያ ማለት እዩ። ኮምፔር እንድሕር ገይረያ ከዓኒ ክልቲኤን ፋይላት ኣብዚ ተርእየኒ ኣላ ማለት እዩ። እታ ሓንቲ ፋይል ከዓ ኣብ ዴስክቶፕ እያ ዘላ፣ ከምዚ እዩ ሳይዛ፣ ከምዚ እዩ ፋይል ኔማ። እታ ሓንቲ ፋይል ከዓ ኣብ ዶክመንትስ እያ ዘላ እያ ትብለኒ። ሕጂ ክልቲኤን እንድሕር ደኣ ክዕቅበን ደልየ ነዚኤን ክልቲኤን እንታይ ገብረን? ሰሌክት ገብረን ማለት እዩ። ሰሌክት ገይረ ኮንቲኒው እንድሕር ደኣ ኢለያ፣ ሕጂ ትሪኦ ኣለኹም ኮፒ ምስ ገበረት እንታይ ገይራታ? ነታ ሓንቲ ኣባውት ወርድ ፓድ ኢላ ቁፅሪ 2 ገይራትላ፣ ነታ ሓንቲ ከዓኒ ኣባውት ወርድ ፓድ ኢላ ኮፍ ኣቢላታ ኣላ ማለት እዩ። ሕጂ እዚኣ ኸዓ ንእግረ መንገድና ክንፈልጣ ክንክእል ኣለና ማለት እዩ። ሓደ ሓደ ግዜ እቲ ፋይልካሲ ሪፕሌስ እንድሕር ጌርካዮ እቲ ዝነበረ ኮንተንት ናቱ ከዓ ሪፕሌስ ክኸውን እዩ ማለት እዩ። እታ ፋይል ሓንቲ እያ ትመፅእ። ሕጂ እንታይ ክትገብር ኣለካ? ክልቲኡ ክትሕዞ እሞ ድሓሪ ከፊትካ እቲ ዘየድልየካ ፋይል ክትድምስሶ ትኽእል ማለት እዩ። ሕጂ ናይ ሎሚ ትምህርትና ብዛዕባ ሙቭ እያ ነይራ። ከመይ ጌርና ሙቭ ከም ዝገበርና ርኢና ኣለና ማለት እዩ። ኣብ ዴስክቶፕና ሕጂ እንታይ ኣሎ? እተን ኣብ ዴስክቶፕና ዝነበረ ኩሉ ፋይላት ሕጂ የለን ማለት እዩ። ነፃ ኮይኑ ኣሎ። ትሪእዎ ኣለኹም። ካብዚ እንታይ ጌርና? ሰሌክት ጌርና፣ ካት ጌርና፣ ኣብ ዶክመንትስ ኬድና ከዓ እንታይ ጌርና ማለት እዩ? ፔስት ምስ ገበርና ብምሉእ እቲ ዶክመንትና ኣብዚ መፂኡ ኣሎ ማለት እዩ። ሕጂ ንኣብነት ኣብ ዴስክቶፕ እንድሕር ደኣ ከይደ፣ ኣብ ዴስክቶፕ ትሪእዎ ኣለኹም እተን ፋይላት የለዋን ማለት እዩ። ሕጂ እታ ሙቭ ዝበልናያ ንኸምዚኣ ጥቕማ ማለት እዩ። ሕራይ እምበኣር፣ ሕጂ ድማ ከመይ ጌርና ኢና ንሓደ ፋይል ኔም ናይ ሓደ ፋይል ሪኔም ንገብሮ፣ እቲ ናቱ ፋይል ኔም ማለት እዩ። ሕጂ ብኣብነት ኣኸቲልና ክንርኢ ኢና። ኣብዚ ዊንዶውስ ኤክስፕሎረር ክንኣቱ ኢና። ንኣብነት ኣብ ሚውዚክ እንድሕር ደኣ ኣትየ፣ ኣብዚ ብዙሕ ፋይላት ኣለኒ። ሕጂ ካብዚ ፋይላት እዚ እቲ ፋይል ኔም፣ ንኣብነት ናይዛ ደርፊ እዚኣ ፋይል ኔም እንድሕር ደኣ ክልውጦ ደልየ ወይ ድማ ክቕይሮ እንድሕር ደኣ ደልየ እንታይ ይገብር እዩ። ሕጂ እቲ ፋይል ኔም ንብሎ ዘለና ነታ ፋይል ሪኮግናይዝ መግበሪ ንጥቀመሉ ዘለና እዚ ሽም እዩ ማለት እዩ። ትሪእዎ ዘለኹም እዚ ሽም ኣብ ታሕቲ ዘሎ፣ ነዚ ክትቅይርዎ እንድሕር ደኣ ደሊኹም ከመይ ጌርኩም ትቕይርዎ እዩ። ንኣብነት እዚኣ ንሪኣ ዘለና ሓደ ፋይል ኔም ኣለዋ ማለት ቁፅርታት እዩ ዘሎ። ሕጂ ብዛዕባ እንታይ ምዃኑ እውን ክርድኣና ኣይክእልን ይኸውን። ስለዚ ናይዚኣ ዝኾነ ፋይል ኔም፣ እቲ ሽማ ብዝርድኣና ክንቅይሮ ንኽእል ኢና ማለት እዩ። ሕጂ እቲ ፋይል ኔም ትመርፆ ኩሉ ግዜ ምስቲ ኮንተንት ናይቲ ፋይልኩም ዝመሳሰል ኣርእስቲ ተሃብኩሞ ፅቡቕ እዩ። ምኽንያቱ ካልእ ግዜ ሰርች ጌርኩም ምስ ረኸብኩሞ ብዛዕባ እንታይ ምዃኑ መታን ክትፈልጥዎን ዋላ እውን ሰርች ኣብ ትገብሩሉ እዋን ብሽሙ ሰርች መታን ክትገብሩ ከኽእለኩም ማለት እዩ። ሕጂ ኩሉ ግዜ ኣብ ፋይል ሪኔም ክንገብር ከለና ወይ ባዕልና ዝሰራሕናዮም ፋይላት ወይ ድማ ካብ ካልእ ሰባት ዘምፃናዮም ወይ ካብ ኢንተርነት ዳውንሎድ ዝገበርናዮም ፋይላት ተዘይኮይኖም፣ ኣብቲ ሲስተም ፋይልስ ገለ ኣቲኹም ናይቲ ኦፐሬቲንግ ሲስተም ፋይላት ፋይል ኔም ሪኔም ክትገብሩ ከይትፍትኑ፣ እታ ኮምፒውተር ክራሽ ከይትገብሩዋ ማለት እዩ። ሕጂ ናይዛ ፋይል እዚኣ ንኣብነት ኣነ ዝኾነ ሽም ክልውጠላ እየ ደሓን ከርእየኩም ኣበይ ኣቲና ከም ንቕይሮ። ነዚኣ መጀመርታ ሰሌክት ገብራ። ሰሌክት ምስ ገበርኩዋ ኣብዚ ሆም ምስ ኣተኹ ኣብዚኣ ሪኔም ትብል ኣላ ትሪእዋ ዘለኹም። እዚኣ ምስ ፀቐጥኩዋ እዚኣ መፂኣትኒ ኣላ፣ ሰሌክት ኮይና ኣላ። ሕጂ ኩላ እንድሕር ክድምስሳ ደልየ ነዚኣ ደሊት ገብራ እሞ ኣብዚ ሽዑ ዝኾነ ካልእ ሽም ይፅሕፍ ማለት እዩ። ተረዲኣትኩም? ዝኾነ ካልእ ሽም ክፅሕፈላ እየ ማለት እዩ። ንኣብነት ፍሬንች ሌሰን ክብላ እየ። ከምዚኣ ኢለ ሽም ዝፀሓፍኩላ ኢንተር ፀቅጥ፣ ሓንቲ ሻዕ ኢንተር። ሕጂ ትሪእዋ ኣለኹም እታ ሽም ናይታ ፋይል ተለዊጣ ኣላ ማለት እዩ። ሕጂ ምስቲ ዶክመንት ዝተኣሳሰር ፋይል ኔም ክንህባ ክንክእል ኣለና ማለት እዩ። ካልእ ካብቲ ፋይል ኔም ከዓኒ ክድምሰስ ዝደልይዎ ነገር እንድሕር ኣሎ ኮይኑ ከዓ ክድምስሶ ትኽእሉ ኢኹም ማለት እዩ። ግድን ኣይኮነን ኩሉ ደምሲስካ እቲ ፋይል ኔም ክትቅይር። ንኣብነት ናይዛ ደርፊ ርእይዋ፣ ክሊክ ጌርና ሪኔም ክንብላ ኢና ኣብዚ። ሕጂ እዛ ዓንዲት ዕቑባይ እቲ ጉደየ ትብል ዘላ ጥራይ ከትርፋ እንድሕር ደልየ ነዚኣ ከምዚኣ ገይረ ሰሌክት ገይረ ነዚአን ከዓ ክድምስሰን ይኽእል እየ ማለት እዩ። ደምሲሰ ኢንተር ፀቅጥ ኣብዚ። ሕጂ ትሪእዋ ኣለኹም ናይታ ፋይል ኔም ናታ ፅፍፍቲ ኮይና ኣላ ማለት እዩ። ሕጂ ከምዚ ጌርና ከዓ ክንቅይሮ ንኽእል ኢና። ካልእ እቲ ዋላ ናይዚ ፎልደር ኔም እውን ክትቅይርዎ ትኽእሉ ኢኹም ማለት እዩ። ናይ ዝኾነ ዓይነት ፋይል ኢኹም ክትቅይሩ ትኽእሉ ብከምዚ ኣገባብ ማለት እዩ። ሕጂ ኣብዚኣ ሰሌክት ጌርና ኣብዚኣ ሪኔም እንድሕር ኢልና ናይዛ ፎልደር ኔም ከዓኒ ክንቅይሮ ንኽእል ኢና። እንድሕር ዘይደሊና ከዓ ካልእ ኣማራፂ ከዓ እንታይ ኣለና? ኣብዚኣ ክሊክ ንገብራ እሞ መሊስና ራይት ክሊክ ጌርና ኣብዛ ታሕቲ ከዓ ሪኔም ትብል ኦፕሽን ኣላትና ማለት እዩ። ሪኔም እንድሕር ኢልና ተመሳሳሊ ዘ ሴም ስራሕ እያ ትሰርሕ ማለት እዩ። ካልእ ሕጂ እዚኣ ሪኔም ኢልና ኣለና ምሽ? እንድሕር ደኣ ክንገድፋ ደሊና ኸ፣ ከይቀየርና ክንገድፋ እንድሕር ደሊና እስኬፕ ትፀቕጡ ማለት እዩ። እስኬፕ እንድሕር ፀቒጥኩም ኣብ ከላ ዲሰሌክት ክትከውን እያ ማለት እዩ። ሕጂ ናይ ዝኾነ ፋይል ይኹን ፎልደር ኣብ ኮምፒውተርና ዘሎ ብከምዚ ጌርና እቲ ናቱ ፋይል ኔም ብቐሊሉ ክንቅይሮ ንኽእል ማለት እዩ።